ጽውጽዋይ፣ ወደኮይ ጽልማይ። ቶኽላን ዕየትን። ሓደ ግዜ ሓደ ቶኽላን ሓደ መገዲ ዝጠፍኦ ዕየትን ኣብ ሓደ ጫካ ጎፍ ንጎፍ ተራኸቡ። ወዮ ቶኽላ ድራሩ ስለ ዝረኸበ ኣዝዩ ተሓጎሰ። እንተኾነ እቲ ቶኽላ ነቲ ምስኪን ዕየት ጎቢጡ ክበልዖ ነብሱ ኣይገበረሉን። ስለዚ ድማ ነቲ ዕየት ንኽበልዖ ምኽንያት ክደሊ ጀመረ። "ስማዕ እስኪ ዕየቲኖ" ድማ በሎ። እቲ ዕየት ድማ እናፈርሀ፣ "ኣቤት ኣያ ቶኽላ" ኢሉ መለሰ። እቲ ቶኽላ ድማ፣ "ዝሓለፈ ዓመት ተጻሪፍካኒ ሃዲምካ" በሎ። እቲ ዕየት ድማ፣ "ወሪድኒ ኣያ ቶኽላ፣ ዓሚ ከምዚ ሎሚ ደኣ ዘይተወለድኩ እኳ፣ ኣበይ ኮይነ ደኣ ጸሪፈካ?" ኢሉ መለሰሉ። ወዮ ቶኽላ እዛ ቀዳመይቲ ምኽንያት ከም ዘይሰለጠቶ ምስ ረኣየ፣ ደጊሙ፣ "ካብቲ ግራተይ ሳዕሪ ክትበልዕ ዶ ርእየካ ሓቀይ?" ክብል ኣጓተተሉ። እቲ ዕየት ድማ፣ "ወሪዱኒ፣ ካብ ዝውለድ እኳ ሳዕሪ በሊዐ ኣይፈልጥን" ክብል መለሰሉ። እቲ ቶኽላ እዛ ካልኣይቲ ምኽንያት እውን ከም ዘይቀንዓቶ ምስ ረኣየ፣ መሊሱ ከምዚ ክብል ሳልሰይቲ ምኽንያት ኣቕረበ። "ዋእ፣ ካብቲ ዔላይ ማይ ክትሰቲ ብዓይነይ ርእየካ" በሎ። ወዮ ዕየት ድማ ትቕብል ኣቢሉ፣ "ኣያ ቶኽላ፣ ተጋጊኻ። ክሳዕ ሕጂ ናይ ኣደይ ጸባ እንተዘይኮይኑ፣ እኽለ ማይ ዝበሃል እኳ ኣይጠዓምኩን" ኢሉ መለሰሉ። ሽዑ እቲ ቶኽላ በተን ሕቶታት ኣመኽንዩ ነቲ ዕየት ክበልዖ ስለ ዘይከኣለ፣ "ወይለይ፣ እሞ ጾመይ ዶ ደኣ ክሓድር ኮይነ? ሓዝኩኻ!" ብምባል ዘሊሉ ነቲ ዕየት ጎበጦ። ሞራል ናይዛ ዛንታ፣ እቲ ክዕምጽ ዝደለየ ንኽዕምጽ እኳ ምኽንያት እንተዘይብሉ ዓመጽ ምግባር ኣይገድፍን። ህጻናት፣ ነዛ ዛንታ ፈቲኹማ ዶ? ንፉዓት፣ እንኳዕ ፈተኹማ። ካብዛ ዛንታኸ ክንደይ ቃላት ተማሂርኩም? ኣነ ሸውዓተ ቃላት ተማሂረ። ንሳተን ድማ ቶኽላ፣ ዕየት፣ ጫካ፣ ግራት፣ ሳዕሪ፣ ዔላ፣ ጸባ ዝብላ እየን። እስከ ብሓንሳእ ኮይንና ንድገመን። ቶኽላ፣ ዕየት፣ ጫካ፣ ግራት፣ ሳዕሪ፣ ዔላ፣ ጸባ ዝብላ እየን። ህጻናት፣ ነታ ዛንታ ደጊምኩም ብምክትታል ነዘን ዝስዕባ መለማመዲ ሕቶታት ክትምልስወን ፈትኑ። ቀዳመይቲ ሕቶ፣ እቲ ቶኽላን እቲ ዕየትን ኣበይ ተራኸቡ? መልሲ፣ ኣብ ጫካ ተራኸቡ። ካልኣይቲ ሕቶ፣ እቲ ቶኽላ ነቲ ዕየት ክበልዖ ክንደይ ግዜ ኣመኽነየ? መልሲ፣ ሰለስተ ግዜ ኣመኽነየ። ሳልሰይቲ ሕቶ፣ እቲ ተኹላ ኣብ ካልኣይ ግዜ ብዛዕባ እንታይ ኣመኽነየ? መልሲ፣ ብዛዕባ ግራቱ ኣመኽነየ። ራብዓይቲ ሕቶ፣ እቲ ዕየት ገና ሳዕሪ ምምጋብ ኣይጀመረን ነበረ። ሓቂ ዶ ሓሶት? መልሲ፣ ሓቂ። ጸባ ናይ ኣዲኡ ጥራይ ይምገብ ነበረ። ሓምሸይቲ ሕቶ፣ ኣብ መወዳእታ እቲ ተኹላ ነቲ ዕየት ሓዲግዎ ኸደ። ሓቂ ዶ ሓሶት? መልሲ፣ ሓሶት። ኣብ መወዳእታ እቲ ተኹላ ነቲ ዕየት ጎቢጡ በልዖ። በሉ ህፃናት፣ ንሎማዓንቲ እዛ ጽንጽዋይ ኣብዚኣ ተወዲኣ ኣላ። ካልእ መዓልቲ ድማ ካልእ ጽንጽዋይ ሒዘልኩም ክመጽእ እየ። ክሳብ ሽዑ ደሓን ቀንዩ። ቻው። ሓበሬታ ንወለዲ። ወለዲ፣ ነዛ ክትከታተልዋ ዝጸናሕኩም ጽውጽዋይ ብመልክዕ ዲጂታል ጽሑፍ ክትረኽብዋ ምስ እትደልዩ፣ በዚ ኣብ ስክሪን ሰፊሩ ዘሎ ኢሜይል ነዚ ዝስዕብ መልእኽቲ ክትስዱልና ብትሕትና ንምሕጸን። ኢሜይል fidelkidstv@gmail.com። እትሰድዎ መልእኽቲ ጽውጽዋይ ተኹላን ዕየትን። የቐንየልና።